በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለዚህ ሰተረናን ዝረዳአናን ዝሐለወና ንእግዚአብሔር አምላኽና ምስጋና ይኹን። ብፁዕ አቡነ ሰራባሞን አበሚኔት ገዳም አቡነ ቡሸይ በምኽንያት እዚ መንፈሳዊ ፊልም ዝሃብዎ መንፈሳዊ መግለጺ እዝዝ ሰዕብዩ። አቡና ቅዱስ ቡሸይ ብ320 ዓመተ ምህረት ካብ መፍቀርት እግዚአብሔር ዝነበሩ ስድራ ቤት ኣብ መኖፍያ ዝተባህለት ዓዲ ተወልዱ። 6 ኣሕዋቱን ነበርዎም። ካባታቶም እቶም ዝነኣሱዓ ንሶም ነበሩ። ገና ህፃን እንከለው መልአኽ እግዚአብሔር ናበዲኦም ተገሊጹ ንእግዚአብሔር ዝተመርጸ ከም ዝኸውን ነገራ። ብ340 ዓመተ ምህረት ኣብ መበል 20 ዕድሚኦም ናብ ገዳም አስቄጥስ ንምንኩስና ኣተው። ድሕሪ ብዙሕ መንፈሳዊ ተጋድሎ ድማ ካብ መምህሮም አባ ቢምዋ ምንኩስና ተቐበሉ። አባ ቡሾይ ዓሚቕ መንፈሳዊ ርድኢት ነበሮም። ጸጉሩ ርእሶም ኣሲሮም ሙሉእ ለይቲ ብጸሎት ነቂሖም ይሓድሩ ነበሩ። በቅድስናኦም ከዓ ንእግር ጎይታ ንምሕጻብ ዝበቕዑን ኣብ መንክቦም ዝተሰከሙን ዓይቢ መንፈሳዊ ኣቦ እዮም። ብ407 ዓመተ ምህረት ብሰንኪ ኩናት በርባራውያን ንገዳሞም ሓዲጎም ናብ አንሲና ከዱ። ኣብኡ ድማ ሓድሽ ገዳም መስረቱ። ክሳብ ሕጂ ድማ በርሽያ እናተባህለ ይጽዋዕ። ኣብኡ ከዓ ብ17 ሐምለ 417 ዓመተ ምህረት ኣብ መበል 97 ዕድሚኦም ብዓይቢ ክብሪ ይዕረፉ። ኣብ አንሲና ከዓ ተቐብሩ። ኣብ 841 ዓመተ ምህረት ከዓ ሬሳኦምን ሬሳ አባ ጳውልን ናብ ገዳም ሸሂድ ኣግዓዝዎ። እዚ መንፈሳዊ ፊልም እዚ ንብዙሓት በረኸትን ድሕነትን ንኹሉ ሰማዕን ራእይን ንኽኸውን እግዚአብሔር ፈቃዱ ይኹን። ቀጺሎምን ብፁዕ አቡነ ሰራባሞን ንኹሎም ነዚ ዕዮ ንኽዓዩ ዝደኸሙ እግዚአብሔር ዓስሚ ድኻቦም ክህቦም ፈቃዱ ይኹን ብምባል ሰናይት ምኒቶም ገሊጾም። ጸጋ አምላኽ አማላድነት ቅድስተ ቅዱሳን ድንግል ማርያም ረድኤት ጻድቅ አቡነ አቡነ ቡሾይ ምስኩላትና ህዝበ ክርስቲያን ይኹን አሜን።
يهتم قلعو كساب حجي دقيسكم اللهم تسبع وقيحو كايو قرص غاد داليلكم اللهم كمي حاضر كده እግዚአብሔር ይመስገን ዘወደይ በልመግብ حساب زقرار بالكم نحوات كاتسايوم حراد تنسو با او ጎይታ بصقا خان زم ادباركو نايلم قرص عزي طعميد طعمي هبكا زودي وا بشي داي تسندي تنسيو اب كفلو خوينو صلوت غبرالو حراي زودي صلوت مسودخ مصكمي كمي حادير كازودي نعبل مسحوات كات قرص لما انت قرصني من زياده انا خوس داده حراي زودي وسدا سلامتاي ግን زودي زي بلعخه مغود سايبلك اندي አይፋሉን ምግብ በጣም ጽባቃሎ ቆርብ ስለዝደለخه ቅድም ቆርብ መዓልታ ዶይ ተቀበልና حقا ጽባቃለኻ ለሙን ክቅበል ስለዝደለخه ባረክ ካዝወደይ ተጸበየን በል ክዳነይ ቀይረም ሰሃክ ኸይ እዝማ አድል ዕሉ ይኹም ዘምደቀይ ራድ ሚና ሐወይ አቤት ብሸ ሐወይ እንኳ አብቃአካ እግዚአብሔር ይመስገን እንኳ እግዚአብሔር አብቃአካ በሉና ማሕረስ ሕለፉ ሎሚ ብዙሕ ስራሕ ጽበና አሎ አነ ወንከርክበኩም የ حراي لو مداي توفر اندي خامسانا ندينا بعداغا بصح بقلتف كركبكم يه انا ونساعتكم كفري تقرص بمجمرة نعم قرص خدال والكا حراي بلو بسلام فرو اني حكركبكم يه سمعنا ده يزودي أنس بشوي مسانا كفر ايدو لخون سلامتاي زودي سباي كويكم هارون الله نسو جينا قول عايز الله نفسونا يدلدلن مون اشتيون كوي عبي يزودي أنا سابت كريستيان انت زمهر محاشن يرون بالكو كم يحايش لك وده كم يحايش كم فقد املاق دمام صعبي حجزنا اتقراتنا بيك يغدنا حراي بزودي نسخه خما بونا يزغزا خمو اتي حايش بالكايس يخوندا حراي ده በስመ አብ ወወልድ ወመንፈስ ቅዱስ ወሐዱ አምላክ አሜን በሉባ በልደ ድዕሬ እንዳይዳ ናይደ ድብለሎ በሉ በስመ አብ ወወልድ ወመንፈስ ቅዱስ ወሐዱ አምላክ አሜን ስሙ ናብሸ ናቅረብ አቤት መምህር ስምዑ ብሸይ ዓወኹም ሓድሽ ተማሃራይ በሉ እስከ አርኢኒ ከመይ ገርኩም አሁን ክትቅበልዎ مرحبا ود كريستوس نفسي بمساخة أسمنا تحبسنا اسمع عنده بشيء مصحف من باب تقول هاي كلن يا مهر دعم بل سقم يلن كاب صلتك انت يصنعها اب سماي تنبر ابونان ناي قداس زمان اصنع له زغلو اصنعها تبايسي نسخات عايش
انتايلكم ممر ايفالون هو اكل مزم تمارون كتحفلني كوف بلدعان كوف ابلو تنقلعو لومي من تحاوهم بشيء في ليلات كنمارينا ايه انتاي كنمارينا في ليلات تمسكن كأملاخي مصحف جمير كاري خاز ودي جن قرب تايفون الله موت مرتسفتي خيخا بتعمل صبغيو بتممهر دما منباب مصحف زي ما كمول منباب مصحف قدس يمهرنا كل إذا تمهير كايو تقصتات ونصنعنا اسكبل كاب تصنع خيو تقصتات نجرني أنا من قد حقن هيوتن إيه كهلا خنتاي نابيت إغزابير نغيد مسبولوني تحقسكو إغزابير يبارك كاز ودي بل أنا خا دست بلن نتقصغ نجركاي جن كتصنع لك ننهد حدكم تفاقروا نهار حدكم تفاقروا مالت كم زي أنا نحواتي زفقروا مالت ريدة وز ودي نساتمون عزيم يمسفوتوخا جن قويتانا إيس كروستوس انتاي ديلو نزرقمكم مرقو نزلقكم أفكروا سلأتم زساقوكم صليو ولا ونكو حما نزقبركا أفكروا شعو عالم بملئتا كتفكرك يا كنت صحفة هدي أصنعك هذا بشي أناس كأصنع جزيرة رخبكن حجكوا زمامر كخري ليه سلمت هذا زي صنعها تا جبريل حوي أكوي مصدق مسيوم أنا دم مسوم كصوت مصنعتي رسي قال إغزابير دو يرسع تا جبريل حوي مو كم أقعد إيموني ما خد أنا أنتك تقولوا مي خالد ممر حميمة ويدخي ما خبلومي أي فالون زحوي أي تحسو حسو يترفكا انت هاي مو كهارمون دي خلي لها أملاك هيرم كامبر ممر سيرم وخاتا جبريل حوي حسوت المنجست سمعت أتواني متبل تقصي هاي تفلت عندها مو انت عايش بفصل ما يتحسو حق أنت تزاريبك أملاك كده إحنا كاي مينا إيه تابو شيء انت إذا أخذت قبل واتيخا عدين دي مغبي مساي سيدات لكم قنت حيكو مرار يا زلا أنا دم حدا خبت محوتك خلق حسيبا نيره أنا يكون الدينا بقراتك خيدي ليا نعابل عبزو كفل مو مس ودعنا بحان ساكن وسحينا حرايز حوي أنا سعبي نعاك حق زيت منيتي كم فقاد إغزابير تمرتخ هميلو ممر لومي حيمة ممنيرهم تم دياقونات دما زي ما مهيرمنا صبغ زحوي بلك قد فكا حجاز اللي خسرح كود بحان ساكن مسحينا كيل بل زحوي إغزابير يصنعها عيدونا بقراتايت الأخير تباهرنان بفلاي لهم دماء صحيا زي مرار نيرا انت قبل الكان إخا خير يمسبلن ندي مسؤ مقبلي إخلكم بولم كعلم صحيا ودقتو أملاخ يمسجن بحكي أملاخ يمسجن بلو خمت لماركم قدم دقاسكم صليون سلا كل نجر دمان إغزابير مسجنو بلو زمدقي هيا بلو نتصلي أب سماء ينبر ربنا سمك يقدس منصفك تمصى نسخة أخارستي قويتاي نعين ندقين تأزازات كاخن حلون كن في الصمن نسخة دما كل جزي مجمرتان مفتصمتان كن ولا كانوا أحسن أي تفلينا نابنا إمنة ودد بسلام كبصحهم حق زن قويتاي آمين باسم آبن ولدن منفس قدسن بحاد أملاق آمين ماني خاقويتاي أنا ملأخ እግዚአብሔር ከምዚ ብላሎ ንሙሉእ ዕድሚኡ ኣገልጋሊ ዝኾነኒ ሓደ ካብ ደቂ ኻብን
ሸውዓት እዮም ደቀይ ኣብ ቅድሚኻ ንህለው ሓደ ካብኦም ምረጽ እዚ ንፉዕ ኣገልጋሊ ኢልጎይታይ ካብኡ ዝሓይሽ ተኣምረጽ እዚ ስድኹምን ንእሽተይን እዩ ሓይሊ እግዚአብሔር ኣብ ድኻም ይዝግለጽ እግዚአብሔር ናብ ልብ እምበር ናብ ስጋ ከም ዘይጥምት ፍለጢ ፍቓድካ ይኹን ጎይታይ እዚ ትኹን ፍጻሜ ኣቦና ሄኖ سمع زاغوالي እዚ ዝሪኣኽዮ ራእይ ሰማያዊ ራእይ እዩ መልእኽትኻ ብእግዚአብሔር እዩ ወድኺ ብሸይ ዓብይን ቅዱስን ክኸውን እዩ እግዚአብሔር ድማ ምስኡ ክኸውን እዩ ብሸይ ሕሩይ ኣቕሓ እዩ ስለዚ ኣምላኽ ምስኡ ክኸውን እዩ ተጠንቀቂ ከይትቃወሚዮ ምክንያቱ እግዚአብሔር ክመርሖ እዩ አምላኽ በመጀመሪያ ሰማይን ምድርን ፈጠረ ምድሪ ቅርጽ ዘይብላ ባዶ ነበረት ጸልማት ከአብ ልዕልት ማዕበል ዝናወዝ ነበረ ማዓምቕ ባሕሪ ሰፊኑ ነበረ መንፈስ አምላኽ ድማ ኣብ ልዕሊ ማያት ይዝንብ ነበረ እቲ ነዚ ኩሉ ዝምስክር ወቀልጢፈ መጽእ ኣለኹ ይብል ኣሎ አሜን ጎይታ ኢየሱስ ነዓ ጸጋ ጎይታና ኢየሱስ ክርስቶስ ምስኩላትኩም ቅዱሳን ይኹን አሜን ተመስገን አምላኸይ ንዓይ ንኃጢአተኛ ባሪያኻ ንባብ መጽሐፍ ቅዱስ ክፍጽም ስለዝፈቀድካለይ በጃኻ ጎይታይ ጸጋኻ ካባይ ተቐንጥጦ ከመይ ኣለኻ ብሾይ እንታይ ደኣ ዘይንሪእካ ዘለና ክሳብ መዓሲኻ ከምዚ ኢልካ ነብስኻ ክትቀጽዕ ከመይ ኣለኻ ዝሓወይ ኣዝየ ናፊቐካ ንበር ኮፈል ብዘይ ፍቓድ ምእታወይ ኣኾሬካ ከይኸውን ከምኡ ባ ኣይትበል በረኸትካ እኮ ዝተኻፊለ ንስኻ ኢኻ በዓል በረኸት ብበረኸትካ ድማ ንነብር ኣለና ተዕላ ዓቕመይ ኣይተሰክመኒ ዝሓወይ ኣነስ ሓጢአተኛ ሰብእ ስምዓኒ ባቡሾይ ኣዴኻ ብብዝሒ ጾምካ ብጣዕሚ ኮርያ እያ ዘላ ከይትዛረበካ ድማ ተሰኪፋ እያ ብብዝሒ ጾም ጥዕና ሲኢንካ ኢኻ ዘለኻ ብዛዕባ ጥዕናይ ጽቡቕ እየ ዘለኹ እግዚኣብሔር ይመስገን ነደይ ድማ ጽቡቕ ከም ዘለኹ ንገራ እሞ ኩልና ኣነ ንስኻ ኣዴኻ ይሕዋትካ ብሓንሳእ ተኣኪብና ዘይንድረር ደኣ ራይ ኣነስ ክኾርየኩም ኣይከኣለንን እዩ ንኺድ በል ይህ ብሾይ ወደይ ንዓና ንደቅኻን ክትገድፈና ወሲንካ መን ደኣ መጽሓፍን ምንባብን ክምህሮም እዩ መን ከቓል እግዚኣብሔር ከብጽሓሎም እዩ የሕዋተይ ኣገልገልቲ ብዙሓት እዮም ኩሎም ድማ ኸባይ ይሕሹ እዛ መዓልቲ እዚኣ ከም እትመጽእ ይፈልጥን ርግጸኛን እየ ነይረ በል ዝወደይ እግዚአብሔር መንገድኻ የብርሃልካ ናብ መንገዲ ዓወቱ ይምራሕካ ብጸሎትኩም ኣብ መቕደስ እግዚአብሔር ኣይትረስዑኒ ክርስዓካ ከመይ ለክርስዓካ ዝወደይ ንስኻ እምበር ነብኻ ሄኖግ ኣብ ጸሎትካ ዘክሮ ጸሎት ቅዱሳን ደሓንዲኻ ዝወደይ ኣደይ ንሓዋተይ እንታይ ከም ዝብሎም ጠፊእኒ ናይ ኣዴኻ እንተኾይኑ ኣይክትቃወምን እያ ካብ ነዊሕ ዓመታት ብዛዕባኡ ትፈልጥ እያ እቲ ትእዛዝ ከዓ እቲ ንኣቦኡ ነዲኡ ወይ ንሓዉ ካባይ ኣብሊጹ ዘፍቅር ንዓይ ኣይበቅዕኒ እዩ ዝብል ኣይኮነን ድዩ ሓቅኹም ኣቦና ሓደ ነገር ኣሎ ክብለካ ዝደለኹ ዝወደይ ፈላሲ ኣብ ገዳም ብዘይ መንፈሳዊ ኣቦ ከም በጊዕ ኣብ ኣፍትብ ዘላዩ ምኽሪ ናይ መንፈሳዊ ኣቦኻ ብዙሕ ክሕግዘካ እዩ ኣብዚ ገዳም ኣዝዮም ዓብዪ ኣቦ ኣባ ቢምዋል ዝበሃሉ ኣለዉ ብረድኤት እግዚኣብሔር እቲ መንገዲ ኣብ ቅድሚ ዒንትኻ ክበሪ እዩ
منغا سلام أبونا سلام نعخا يخون زودي نمنكو سنا يمسي بلابزو كفل እግዚአብሔር ይርዳ حرا يا أبونا سبليل لعبدي من قدك تبرها لي يسألنا يقول أنا يس كريستوس كوصداف كد اللي عدي وسيب تزودي وقويتا يسوس كريستوس أب سماينا مدرين زلا كل ناتكا مقانو فلت إمو أنا دمالومي نوشي ودي باريخا مسوات حق المسكانا نفخون هبكا الله دحنكم بشي حوي أبصلتها ذكرنا بقى قدرنا بشوي أبصلتها ذكرنا كنا فرقا دحنكم بشوي እግዚአብሔር ምሳኹም ይኹን سلام زحوي سلام نايا بابي مواقف لاوي مخانا رخت نقرني عبزين هالتكا مع ساعات كم يوم زلو سخاخ عبزي دا انت تقبل كفلك على أنا دا كمونكو سيدلي أنا وانكم اندي أولو السمي حاوخا بشي بال نساخت مونكو سيدلي خا وانا أبابي مواترا إكزابير يمرحيهم ناتم تمارغن كون يفقدلنا إكزابير لبم يرهايو معصو خفتولنا نعابل نسألي سلام أبونا سلام እግዚአብሔር ንዓኻትኩም ይኹን من ስምካ ንስኻ ጳውሎስ ንስኻ ኸ ቅድሚ ሕጂ ይረኣኹኻን ሕጂ መጽ أبونا ካብ ቢምዋድ አንታይ ደሊኻ ዝወደይ ድኹም ብሸይ ክምንኩስ ደልዩ ክትምንኩሱ ደሊኹም ስለምንታይ መልስ እስኪ ብሸይ ወደይ ኣነስ ካብ ዝሓለፍት ዓለም ሃዲመ መጽ ኣለኹ ድሌተይ ድማ መንግስተ ሰማያት ቦታ ክህልወኒ መንግስተ ኣምላኽ ብቐሊሉ ይፍቲ ኣቦና ማለተይሲ تقول كم زدلها تردين له جن من قست أملاخ بقليلو تقطع يكونن دي باولوس وابونا
መንግስት አምላኽ ድማ ብሰናይ ብምግባር ይክእቶ ዝከኣል እምበር ኩሉ ጎይታ ዝብል ንመንግስት አምላኽ ከኣታ ይክእልኒ ይቕረታ ይፍቲ ብፁዕ አቦና ካባኹም ክንመሃር ደሊና አስተውዕሉ ዞም ደቀይ ኣብዛ ቦታ መነኮስ ኮይኑ ክቕመጥ ዝደሊ በቦታትና ዝተቐበልናዮ ትውፊት ኣጽኒዕ ክሕዞ ይግብኦ እዩ ሸለልውን ክትብልዎ የብልኩምን ፈላሲ ድማ ዘይእዘዝ ብድልየቱን ብሓሳቡን ዝኸይድ እንተኾይኑ ካብ ሕጂ ይፈልየና ሰማዕ እንተሎ ድማ ደድሕሪ ይስዓበን ተንስእ ብሾይ ሰለስተ ህብስተ ኣምጽእ ራይ አቦና ንስኻ ኸኣ ጳውሎስ ማይ ኣምጽእ ራይ አቦና ኣነ ኸኣ ጨው ከምጽእ ደሓን አቦና ኣነ ከምጽእ ኣይፋሉን ኮፍ በሉ ዕረፍቲ ዝደሊ መነኮስ ሰይጣን ይጻረሮ እዩ ናይ ግድን ኩላትና ክንሰርሕ ኣለና እዚኣ ድማ መጀመርያ ትምህርቲ ንዓኻትኩም እያ ንስኡ በሉ ንጸሊ እግዚአብሔር ምእንቲ ክባርከና በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን ኦጎይታናን አምላኽናን ወሃቢ ኩሉ ሰናያት ንኹሉ ነፍስ እትምግብ እታ ዘይትርአይ የማነይቲ ኢድካ እምበር እሞ ነዚ መኣዲ ባርኽ በረኸትካን ጸጋኻን ምልአዮ ካብኡ ንዝምገቡ መድኃኒት ምእንቲ ክኸውን ኦ ስሉስ ቅዱስ መድኃኒተ ሥጋን ነፍስን ክኸውን ባርኮ አሜን ቅዱስ እግዚአብሔር ጳውሎስ ንዓበል በረኸትና ያቦና ቢሞን ቀበል ከፈሉባ ያዕርፉ ከመይ ውዕልኩም ዞም ደቀይ እግዚአብሔር ንጻዕርኹም ይባርኽ እግዚአብሔር ይመስገን አቦና ገለን ህይወትና ተጠቀም ቃል ንገሩና መንኩስና ናይ ክርስትና እምነት ጽንዓት እዩ ናብ ናይ ዘለዓለም ድሕነት ዝወስድ መንገዲ እዩ ምስ ጎይታና ኢየሱስ ክርስቶስ ትነብር ብምሉእ ኃይልኻ ድማ ተፍቅሮ ካብ ኩሉ ትርሕቕ ምስ ጎይታ ኩልኻ ትነብር ስለዚ መነኮስ ኣብ ህዱእ ቦታ ኣብ ጎቦታትን ምድረ በዳን በዓትን ዝነብር መነኮስ ዝበሃል ንእግዚአብሔር ኣብ ግዜ ብልዑ ወይ ጾሙ ኣብ ምድቃሱ ወይ ምትንስኡ ኣብ ስቕትኡ ወይ ምዝራቡ ኣብ ድኻሙ ዋላውን ኣብ ዓወቱ ንእግዚአብሔር ስለ ዘፍቅር ይዞም ደቀይ ህይወት ናይ ጸጋሁም ንገሩና አቦና ውግእ ዘይብሉ ልቢ ጸጋ ይብሉን ልክዕ ከም ሥጋ ምእንቲ ክበልዕ ክሰርሕ ዘለዎ እዩ ነፍስና ድማ ስም ናይ ጎይታና ኢየሱስ ክርስቶስ ምጽዋዕን ተገዲፋ ብሰይጣናዊ ሓሳባት ትተሓዝ ጸጋታት ናይ መንኩስና እንታይ እዩ ጸጋ ትሕትና ዝዓበየ ጸጋ እዩ ትዕቢት ዝዓበየ ኃጢአት እዩ ስለዚ ድማ ነገድ ብምሉእ ካብ ሰማያት ናብ ምድሪ ወዲቖም
بتحتنا دما ود السب كم مدري ناف سمايات لعل يبل سلازي تحتنا زعابي ጸጋዩ كبير غيرنا خ تحتنا نلبس كل غزي حاتياتኛ مخان كام حسابي أقدم أملاخ دما جلسناي كم زي جبركا مخان كل غزي سوق مبالن لتحتي متماتنيو كتحس دما يبلكان ما ነገር دما تزارب يبلكان كباخا نزعب دما كتكراخر يبلكان كل غزي دما نعين حاتياتኛ يقربللي بل شو دما تحتنا خوردكايو كاب كل حاتيات دما حلو كان كدحنكانيو مصحف قدوس دما مصحف مثالي كم زي يبل قدم مسبار تعبيت قدم مودع دما منفس تعبيت يسعر أبونا نمودع تقلبولنا حما حسابات لك كم فتلتاتيو زيطان دما كم جمد بكساد يفتلوم نفس دما بتسفى مقراصن بوداسي كنتون يواقع قنتا امنت سبنت برادئتن بحيل أملاخن تقوت فلاسي نقل هوتو بنصفنا نخلفو انت خبرالو كل ما قرى الزمن هوتك مسقويتا يسوس كريستوس بزي مثل كاين تدعي حليف كايو هوتك زبلص انزت عامن كوينو خطرهو اخا ما نفس خان هوتك كان كتعقبن كصقبنا بخمز دما ناي نصحنا هوت تركب أب كفل مساعته فلاسي انت خبرالو حاتياتو خذكرالو سلا حاتياتو دما كنبئن كسقرقرنالو كاب كله استفلالي حسابات نفسه خغتالو كمون مصحف قدوس داويتن كزوترالو أبونا كما غير فلاسي أب كفلهم كله اندليهاتو يسعر كل سغاو سمعيتات كاتنصغالك نفسها ختفكر يبلكان نسبات كتحغس دما يتصعر استوعل زودي دحنات بزح صعرن صبان يتحتت نفسها نسخا يتقدفا موت كيتمصالك فلاسي سلسته طبيعات አለው بغزي حزن يكون حغوسو اب كفلو خصنا አለው بغزي مغساص يكون متبع كمنفساو ممهر كرحق يبلون ጭቆና እንተረኸበ ረህዋ أفقر خصنا علو أملاخ يدقفكم زمدقي نعابو شي ودي دليك اللغو ربنا انكابو شي ودي قربا كفل رئيخا أو تقمت إذا دليت كان تخوينو حدراخا من باب مصحف قدوس من باب داويتن أيتقارص أستوعل سلاسن دما خصاباكاي برهاس كابلا بسم آب وولد ومنفس قدوس أحدو أملاك آمين أو جباري سنات مفكر سب እግዚአብሔር نزمهرنا بوتاتنا فلسطي نملأت فقرخا نخبص صقخا بزحلو أب حقنا أرثوذكساويت أمنت كساب مودعتا استنفاس نخصلعو دقفهم نعين باريخا بشوي እግዚአብሔር أب مفكر سب اتحاد فكر ودون دحنتنا مسواتك خون زلاخي مخانكا نغفلت دقفني ጎይታዬን አምላኬን መድኃኒዬን ኢየሱስ ክርስቶስ ንኽፈልጠካ ስለዝፈቀድካለይ አመስግነካ ኣለኹ እዚ መጽሓፍ ነቢ ኤርምያስ እዩ አምላኸይ አቡ ዘሎ ክቡር ቃላትካ ንኽርዳእ አእምሮይ ክፈት ምስጢር ትእዛዛትካ ንኽፈልጥ ድማ ዓይነይ ኣብርህ ቡሾይ
او فقور كريستوس نبي إرمياس سخان عايك تقلص اللي أي بكاني أبز مصحفناتي زدلا خي حتت أنا دماغ من لسلكاي سلمنتا يوم اتزرئي نبي إلى مخا مغنياتو بزح يستنتن يرئن سلزنوركو سلمنتا يوكزي بهير أم لوزي زرعيكا لوزي بوغام قايبراج كوينو ترغم دما نقحات مالتيو زي دما نقالاتو تقوه كم زخونة كقلص سلز دليايو اتاخت كعوز قربت اتفلح دست زرعيكا خي እግዚአብሔር ጥፋት ካብ ሰሜን ናውቶም ኣብዛ ሃገር ዝነብሩ ኣቢሉ ክግንፍልዩ ክብር ስለዝደለየ እዩ እታ ኦም በለስከ እንታይ ማለት እዩ እቶም ትእዛዝ እግዚአብሔር ዝሕልውን ዝፍጽሙን ልክዕ ከምታ ጽብቕቲ ኦም በለስ መቐረታ ጣዕማ ክግለጽ ዘይካል እዮም እቶም ትእዛዛቱን ፈቃዱን ዝቃወሙ ግና ልክዕ ከምታ ፍረዘ ብላኦም በለስ ነቂፃ ናብ ሓዊ እትድርበ እዮም ብዙሕ ኣድኪመካ ኣብ ገድለይ ረድኤት ንኽረክብ ንእግዚአብሔር ለምነለይ እግዚአብሔር ምሳኻ ይኹን ይባርኽካን ንስኻ ኣስተንቲንካን ሓቲትካን ድምፂ እግዚአብሔር ድማ ሰማዕካ بشوي منيخا عطانا እግዚአብሔር ሰብ بشوي كفتني منيخا نسخا خام مقدر بشيكي انتي لليخا انتي زبلة تحتنا هميلو كندخا زعكل من اساي كذاب كندزي زعكل غزي سب كير عي نفسي حزكو حداتنيا يدما تبل نو نسخا صادق سبيخا أنا دمّا بيتكا كريئو دلالو خفتني تدلل اللخا خباي نعخا خسبكا زخل ولا حنتي مني نسخا كل لك كفتني مو كاتو من مخانيك نقرأكا اوه قويتا إيسوس كريستوس حيل سيطان كبا يرحق اوه قويتا يردعني انتاي راسق إلكا أنس ولا نقص أي كثيرون أي بكعني فولي تحتنا غازير كاني بشوي عني ذا فكاني صار مودعتا دماغ صار ركاي ناي قدم ذا زي كتريغا أنا دماغ ريكاي وبشي ودي ده عندي خدة سو نصلي حوخ ما بكبير فتنا له سيطانو بزح تصاررو له بشي بزح نافق يد وبطعم نافقنا يو بغا أنا بشي كويني من الندى እግዚአብሔር አይገድፈኒው ምክንያቱ አዚ ዘፍቅሮ من قد كتبرها اللي سئلنا يقويتنا إيس كريستوس كوس ده فقد اللي يعد نسوس አዚ ዘፍቅረካ ጎይታዬ ንስኻ ድማ በቃላትካ ከም ዝበልካዮ ኣብ እዋን ጽባ ጸዋዓንሞ ከናግፈካየ ንስኻ ድማ ከተመስግነኒ ኣይትፈለዩ ጎይታዬ ሃይብል ንጸሊ ስማ ብሸይ ወደይ ብሕትውና ገዳም ሓያል ተጋድሎ እዩ ኩሉ ሰዓብ ጸሎትን ምስትንታንን መንባር ይሓትት ምስትንታን ድማ ጸጋ እግዚአብሔር ኣብቲ ፈላሚ መንፈሳዊ ህይወት ንሓደ ወዲ ሰብ ምስ ሓደ ርእይ ዝጅምር ሽዑ ጥቅስታት መጽሐፍ ቅዱስ እናደጋገመ ብድጋፍ መንፈስ ቅዱስ በቲ ቃል የስተንትን ሽዑ ኣእምርኡ ብጸሎት እምበር ብኻልእ ኣይሕጐስን ኣስተውዕል ሓቀኛ ጸሎት ማለት ሓደ ወዲ ሰብ ሓሳቡን ኣካልእ ከይተሰርቀ ምስ እግዚአብሔር ምዝርራብ እዩ ንእግዚአብሔር ድማ ብኩሉ ሓሳባቱን ስምዒቱን ምጥማት እዩ ሓደ ወዲ ሰብ ናብ ከምዚ ደረጃ ንኽበጽሕ ከዓ
ካብ ዓለምን ካብ ውሽጢ ዓለምን ዘሎ ኩሉ ነገራት ክመውት ኣለዎ ኣብ ኣእምሩ ድማ ቅድሚ እግዚአብሔር ቆይሙ ይዛረብ ከም ዘሎ ይሕሰብ ኣስተውዕል ጸሎት ምዝውታር ንስምዒታትካ ብምልኡ ህላውነት እግዚአብሔር ይርኤካ ከም ዘሎ ይዝገብረካ ንኹሉ ትገብሮ ይርኤካ ንኹሉ ትብለውን ይሰምዓካ ውግእ ከቢድ እዩ ኣነ ኻጽሮ ይመስለኒ ውግእ ክበዝሕ እንከሎ ልብ ድማ ዝያዳ ይዝነጽህ ልክዕ ከም ወርቂ ኣብ ሓዊ መመሊስካ ምስተእትዎ ዝያዳ ዝጸርን ዘብለጭልጭ እዩ ወርቃዊ ልብ ግን ናይ ቅዱሳን ጥራይ ተጋደል ዝወደይ ከምኦም ክትከውን ኢኻ ንስኻ እኮ ብርሃን ዝተመልአካ ኣቦ ናይ ዝገዳም ኢኻ ኣብ ገጽካ ድማ ደስ ዘብል ዓብዪ ድሌት ኣለካ ካልእ እንታይ ኣሎ ካብ ድኽመተይ እትደልዮ ጸሎትኩም ክትድግፉኒ ይደሊ ኣለኹ ረድኤት ናይ ኣዴና ቅድስት ድንግል ማርያም ኣማላድነትን ጸሎትን ናይ ቅዱሳን ምሳኻ ይኹን ዝወደይ ክኸይድ በል ምሳይ ቁርብ ዘይትጸንሑ ካባኹም ምእንቲ ክጸግብ ኢየሱስ ክርስቶስ ምስጋና ይኹኖ ንሱ ምሳኻ ኣሎ ንሱ ኸዓ ኩሉ ትዘጽግብ ኣለዎ ዲሞ እንታይ ኣለዎ ዲሞ ምብድርን ሓጢአተኛን ዘይረብሕን ሰብ እዩ በልኣነ ክኸይድ ሕጅስ ኣቦና ሎሚ ብምምጻእኩም ብዙሕ በረኸት ይረኺበ ሓወይ ጳውሎስ ከመይ ኣሎ እግዚአብሔር ናብ ሰናይን ቅንዑን መገዲ ይምራሕ ሰላም ኣምላኽ ምሳኻ ይኹን ዝወደይ ኣምላኸይ እንድሕነተይ ተቓላጠፍ እቶም ንጥፍኣተይ ዝኣልሙን ድሕሪት ይመለሱን ይሕፈሩን እቶም ኩሎም ዝደልዩኻ ይተሓገሱ ምድሓንካ ድማ ይተሓገሱ እቶም ኩሎም ዝደልዩኻ በኣኻ ይተሓገሱ እቶም ጸሎት ምዝውታር ንስምዒታትካ ብምልኡ ህላውነት እግዚአብሔር ይርኤካ ከም ዘሎ ይዝገብረካ ንኹሉ ትገብሮ ይርኤካ ንኹሉ ትብለውን ይሰምዓካ እቶም ኩሎም ዝደልዩኻ ደስ ይበሎም ብምድሓንካ ድማ ይተሓገሱ እግዚአብሔር ዓብይ እዩ ኣነ ግን ድኻን መደንገጽኒ ኦ ኣምላኸይ ንረድኤተይ ንዓ ንስኻ ኢኻ ትእንኮ መድሓኒ ኦ ኣምላኸይ ኣይትደርብየኒ ኣሜን ኣብ ቅድሚቶም ዝፈተውዎምን ዘገልገልዎምን ዝሰዓብዎምን ዝለመንዎምን ዝሰገዱሎምን ፀሓይን ወርሕን ኩሎም ከዋኽብቲ ሰማይ ክስጣሕ እዩ ኣብ ምድሪ ተደርቢዩ ድኹዕ ክኸውን እምበር ዝእክቦ ወይ ዝቐብሮ የብሉን ኩሎም እቶም ካብዚ ክፉእ ወለዶ እዚ ዝተረፉ ኣብታ ኣነ ዘሳገክዎም ስፍራ ዘለው ብህይወት ካብ ምንባር ሙማት ክሓሪኦም ኣነ እግዚአብሔር ጎይታ ሰራዊት ተዛሪበ ኣለኹ እግዚአብሔር ንህዝቡ ከምዝ ክብሎም ነገረኒ ዝወደቀ ሰብዶ ኣይትንስን እዩ መገዲ ዝተጋገየ ሰብደኸ ኣይምለስን እዩ ኣብ ኢየሩሳሌም እትነብሩ ህዝበይ ዳ ስለምንታይ ናሐዋሩ ጠለምኩምኒ ቁኑዕ ኣለኻ እንታ ነቢ ኤርምያስ ሰብሲ ካብ ቁኑዕ መንገዲ ክጠፍእ እንከሎ ብዝተኻእለ ሓይሉ ናብቲ ቁኑዕ መንገዲ ክምለስ እዩ ዝፅዕር ከመይ ገይሮም ግን ህዝቢ ኣምላኽ ጠፊኦም ናብ ኣምላኽ ክምለሱ ዘይከኣሉ ስማዕ ቡሸይ ዕልወት መቕጣዕቲ ሞት እዩ ምውዳቕ ድማ
መቕጣዕቱ ጭቆና እዩ ምክንያቱ ነፍስ ወከፎም ኣብቲ ዝወደቀ እምኒ ዓለው እቶም እቲ እምኒ ዝወደቆም ግን ይስበር እዮም እዚ ከዓ እቲ ነደቕቲ ዝነዓዎ እምኒ ንስኻ ርእሲ ማእዝን ኮነ ንሱ ድማ ኢየሱስ ክርስቶስ እዩ እቲ ኣነን ኩላትና ነቢያትን ክንሪኦን ብርሃን ድሕነቱ ክንዕዘብን ዝተመነናዮ እዩ ናይ ነገስታት ንጉስ ናይ ኣማልኽቲ ኣምላኽ ያው ኣምላኽና ምስጋና ንዓኻ ይኹን ጎይታዬ እግዚአብሔር እቲ ኣብ ቅዱሳን ቦታታት ዝነብር ሰብ ኃጢአት አይፍጽምን ማለት ከም ዘይኮነ ክእውጅ ደለየ ምክንያቱ ኣብ ልብ ብልሽውና እንተሎ ከምኡውን ናይ ኃጢአት ምፍጻም ግዜ ምዝነውሕ ናብ እግዚአብሔር ምምላስ ምንሳሕን ዕድልካ እንዳኸበደ እዩ ዝመጽእ ዝወለደ ድማ ናይ ግድን ድምፂ እግዚአብሔር ክሰምዕ ነበሮ ግን ኣእዛኖም ዓጸው ክርስቶስ በኣይገሩ ተዛረቦም ኣነ ኸኣ ብዓውታ ጸዋዕክዎም ንኽንስሑን ናብ እግዚአብሔር ክምለሱውን ነገርክዎም ግን ህዝቢ ኣብ ኃጢአትን ከሎ ንኽሰምዓካ ኣዝዩ ከቢድ እዩ እግዚአብሔር ይቅር ይበለልና ወትሩ ጸልየለይ ኣብ መንበረ ጸባኦቱን ዘክረኒ ምክንያቱ ኣዝየ ድኹም እግዚአብሔር ይባርክካ ብሸይ ንኹሉ እቶም ብወኻ ርዲት ይሃብካ ኦ ጎይታዬን አምላኼን ኢየሱስ ክርስቶስ ነፍሴን ስጋዬን መስዋዕት ኣብ ታሕቲ እግርኻ ቅርበልካ ኣለኹ ተቀበልና ጎይታ ሰላምካ ብኡን ክነብር ሃበኒ ሃበርታዓኒ ጎይታዬ ሃበርታዓኒ ወድኻ ንኽኸውን ኣብቃዓኒ ሕርየይ ብሾይ ሰላም ንዓኻ ይኹን ተጋድሎኻን ድኻምካን ተዓዚበዮ እየ እንሆ ኣነ ድማ ንስኻ ክኸውን ሳይበቃኒ ክትመጸኒ ብቃት የብለይን ክትበጽሓኒ ተውክል ተያባኻዩ ሓይሊ ሃበኒ ኣቤት ፍቕርኻ ገሪሙኒ ከም ቃልካ ምርሓኒ ፈሊኻ ግዜ መሪጽካ መጺኻ ናብ ዘለኽዎ ምርኩስ ደገፍክንካኒ መሊካ ዝደለኽዎ ኣነሞ ነጻኾይነ ይህደናይ ደሓንዳ ክሳብ ሕጂ ዘይደቀስኪ ንዓኻ ጽበ ዝወዳይ ስራሕና ዕዳጋ ትፈልጥዮ እንዲኽደ ሕሳብ ክንዓጹ ንብረት ክነታእታቱ ምድንጋይ ሓድሽ ኣይኮነን ኣይፋሉን ካልእ ነገር ዘሻቅለክሎ ጽቡቕ ኣለኻ ዝወዳይ ሓውኻ ብሸይ እንዴ ብጣዕሚ ናፊቕዮ እጅስ ክንደይ ዓመታት ኮይኑ ደሃይ የብልና ድምፂ ሰማዕና ብሸይ ዳ ኣንቲ ደእቲ ዝበለጸ ህይወት እዩ መሪጹ ንስኺ ድማ ኣጸቢቕኪ ትፈልጢ ኢኺ ወፈልጥ ዝወዳይ ግን ልቢ ወላዲት ኮይነኒ እግዚአብሔር ልብኺ የቕስን ሕጂ ግን ደቅሲ ከም ፈቃድ እግዚአብሔር ጽባሕና ወብቐሺ ከይድና ከመይ ጌርና ደሃይ ብሸይ ከም እንረክብ ክሕብርና እዮም ወድ ኣዝወደይ ከም ጌርካን ልቢ ያቕስነኒ
እግዚአብሔር ባረካ أنتم أبايسا أب عدنا بتحكم كتاب قعسنا بهم هناك سلام كتبوا كويت موصو صبوا اللهم أبونا قل إيمانني كل جزيك مس برغتكم من برغت بتكريستيان كقبل بالمو انت جزيكن بفصم ياخلنن أبونا بمواخا فلاسف الريات يدو شيطو ناب كفر بقط أخملسالو ويم زبلو كميل لو أبونا بمواخا እግዚአብሔር ይመስገን ቤተ ክርስቲያን ካ ዘንገንዘብ ሰግዶም አለው ንዓኹም ድማ ሰላም ይብልኹም እዚ ግን ብዙሕ ይባ ቤተ ክርስቲያን ብዙሕ አይኮነን ኣብ ገዳም አስቀጢስ ዘለው ፈለስቲ ለዋሃት እዮም ይፍቲ አቦና እግዚአብሔር ፍታ ዝወደይ ኣብ ደገ ረኽብኹም ዘለዩ ሰብ ኣለው ሕራይእትዎ ሕራይ አቦና ማአነ ክገድፈኩም ኮፍ በሉ ዳንስኹም ሲ ጋሻ ይኮንኩምን ይፍትቦና እግዚአብሔር ይፍታ ይፍትቦና ኮፍ በሉ ዝወደይ ከመይ ዝበለ በረኸት ዳአሉ ንዓና በረኸት እንበር አቦና ምን ምዃኖም እዚኦም ፈሊጥካዮም ኣለኻ ዶ መንም አቦና እዚአን ኣዲኡ ንቡሸየን እዚ ድማ ዓቢ ሓዊ አቦና ቡሸይ እታ ጸሮተ ማሕፀን ብሓቂ ብጽዲያ ትፈልጦ ዲኻ ዝወደይ ከመይ ገይሩ ዘይፈልጦ አባ ይስሐቅን አባ ቡሸይን ካብ ተምሃሮ ናይ አቦና ቢምዋዮም ብሸይ ወደይ ከመይ ኣሎ አቦና አቦና ቡሸይ በጣም ጽቡቅ አለው ምስጋና ንዓኻ ይኹን አምላኸይ ንልበይ ዘቕሰንካ ዮሐንስ ሰላም አቡና ሰላም ንዓኻ ይኹን ዝወደይ እዛ ንቕስቲ ጉንዲ ትሪኣ ደለኻ ተኺልካ ክሳብ ጨንፈር ኣውፅኣት ልምልም ለግዜ ብዘይ ምቁራጽ ማያስትያ ኣበይ ከተኽላ አቡና ኣብዚኣ ዮሐንስ ዝርከቦ ካብዛ ንቕስቲ ጉንዲ ርሑቕ እዩ ግን እግዚአብሔር በዓሉ ኃይል ክበካዩ ንዓይሲ ካብቲ ናይ ስስዕን ኣንነትን ዘለኹ ህይወት ንጉልበተይ ተጠቒመ ዝዓየሉ ዕድል የረኺበ እሞ ኣነስ በዝዕዮ እዚ ብጣዕሚ ሕጉሴ እግዚአብሔር ይባረኽካ እግዚአብሔር ምሳኻ ይኹን ዝወደይ وأنا زمان بتاعنا عم يغزر له قمت كأي باللين كم يتداهم اللي كخيد مرقمت كمص تمسكن كاغويتاي تمسكن كاغويتاي تمسكن يسوع كريستوس أملاخي አቦና መሃሩኒ ትምርትኹም ንነፍሰይ ህድኣት ንልበይ ድማ ሓጎስ ይዝመልእ እግዚአብሔር ይባርኽካ ዝወደይ ኣስተውዕሉ ሸይ ወደይ ህንጻ መጀመርታ ላዕሊ ድሓር ድማ ታሕተዋይ ክህነጽ ኣይከኣልኒ መጀመርታ መሰረት ድሓር ድማ ላዕሊ ይስህነጽ ንዓይ ዮሐንስ ወደይ ኣባ ቡሸይ ዮሐንስ ተማሃራን ያተዩ ሰላም አቦና ኮፈሉ ዞም ደቀይ ኮፈል ዮሐንስ መጽሐፍ ቅዱስ ከምዚ ይዝብል بفقرنا نحرحكم አገልግሉ መሰረት ኩሉ ቁኑዕ ተግባር ፍቅሪ እዩ ኩሉ ነገር በፍቅሪ ክጅምር አለው ትእዛዛት ጎይታና ኢየሱስ ክርስቶስ ውን አፍቅር ዝተመርኮሰ እዩ አምንታይ አፍቅሪ እግዚአብሔር ይባርክኩም ዘምደቀይ ካልእይትን አገዳሲትን ከአ መንፈሳውያን አቦታት ሰሪሕካ መብላዕ ካብ ስርዓታት መንኩስና ቆሙ እትሰርሖ እቶት ንምርካብ ጥራይ ዘይኮነስ ነፍስኻውን ካብ ሰይጣናዊ ሐሳባት ንምግታዩ ምኽንያቱ ካብ ክፍልኻ ክትወጽእ ብዙሕ ዕድል ኣይትረክብን ኢኻ
እግዚአብሔር ንኣሕዋተይ ፈለስቲ ነቶም ዘፍቅሩኻን ትእዛዛትካን ዝሕልው ዘክሮም ንኣቦና ቢሟ ስለ ትጓስነቱ ንዓና ዘክሮ ንሓወይ ዮሃንስ ዘክሮ ኣብ ባሕቱን ኣበርታዓዮ ጎይታዬ ኢየሱስ ክርስቶስ ሰላም ንዓኻ ቢሾይ ኣታናይ እግዚአብሔር ብሩኽ ሰብ ሰላም ንዓኻ መኒኻ ንስኻ እንታ ጎይታይ ዓብይ ንጉስ ምዃንካ ይረአየንሎ ኣነ ሓውኻ ንጉስ ቆስጠንጢኖስ እየ ንስኻ ኢኻ ዝዓበኻ ቢሾይ ምክንያቱ ነቲ ቅዱስ ጸጋ ምንኩስና ስለ ዝበቕዓኻ ኣነ ካብ ሰማይ መጽየ ዘለኹ ክብርን ዕብየትን ፈለስቲ ኣብ ቅድሚ ክርስቶስ ንኽነግረካ እየ ንስኻ እንዲኻ ኣምልኾ ጣዖት ዘወገድካ ንክርስትና ዘስፋሕፋሕካ ስለ እምነቱን ዝቆምካ ካብ መስቀል ክርስቶስ ዘለዓልካ ብዙሕ ቤተ ክርስቲያን እውን ዝሃነጽካ እግዚአብሔር ክብሪ ኣይሃበካ ብዙሕ እምበር ይህብኒ ግን ከም ናይ መነኮሳትን ክብርን ደረጃን ኣይኮነን ኣነ ትንፋሶም ከም ንስሪ ክትበርር እየ ዝርእያ ንላዕሊ ኸዓ ብሓይልን ብብርታዕን ትድይብ ኣጋንንቲ ድማ ፍጹም ክቐርብዎም ኣይክእሉን ማዕጾ ሰማያት ተኸፊቱሎም ኣትዮም ኣብ ቅድሚ መንበር ጎይታ ክቆሙ ከለዉ እውን ይርኢ ሰላም ንዓኻ ኦ መፍቀሪ ክርስቶስ ኣባ ዮሃንስ እንኳዕ ደሓን መጻእኩም ብስም ኣምላኽ ንመን ኢኻ ዲኻ ዘለኻ ምስ መን ደኣ ክትዛረብ ጸኒሕካ ሰሚዕካ እንዲኻ ኣቦና ሰሚዕካ ወ ስማዕ ኣባ ዮሃንስ ኣነ ኣይግባአንን እዩ ግን እግዚአብሔር ንንጉስ ቆስጠንጢኖስ ክብርን ዕብየትን ፈለስቲ ኣብ ሰማይ ንኽነግረኒ ልኢኹለይ እዚ ኸኣ ብዙሕ ምእንቲ ክጋደልን ክደክምን እዩ ንጉስ ቆስጠንጢኖስ እኮ ናይ ክርስትና ምስፍሕፋሕ ምኽንያት ዝነበረ እዩ ወዲ ተዓባይ ቅድስቲ ንግስቲ ኢለኒ ብርግጽ ከኣ ኣብ ቅድሚ እግዚአብሔር ዓብይ ክብሪ ኣለዎ እግዚአብሔር ይባርኽኩም ዞም ደቀይ እንሆ ፈላም ፍረ ናይታ ገረብ እዩ ባርኾ ቦና ወፈል ዝወደይ ብልዑ ዞም ደቀይ እዚ ፍረ ትእዛዝ ናይ ዮሃንስ እዩ ኣቦና ዮሃንስ ጸጋ እግዚአብሔር ዝመልኦ እንተዘይከውንሲ ዝተኣምር እዚ ብኢዱ ኣይምተፈጸመን እቲ ንቑጽ ጉንዲ ፍረ ኸውፅእ እንሆ ዛገረብ ትእዛዝ እዚኣ ጨንፈር ኣውፅኣ ነዚ ገዳም ዝመልአት ምልክት እቶም ኣብ ዓለም ገዲፎም ናብዚ ቦታ ዝመፁ ነፍሳት ክትከውን እያ እዘን ነፍሳት ከኣ መዘከርታ ንዓኻ ቅድሚ ኣምላኽ ክኾና እየን ኣምላኽ ይባርኽካ ኣምላኽ ይደግፍኩም ዞም ደቀይ ኦ ኣምላኸይ ንባሪኻ ኤፍሬም ሶርያዊ ሙሉእ ሰላምን ጽኑዕ ልብን እምነትን ሃቦ ኦ ኣምላኽ ኣብ እዋን ፈተና ኣበርትዓኒ ህድኣትን ሰላምን ሃበኒ ንዓይ ንኃጢአተኛ ይቕረ በለለይ ኤፍሬም ጽባሕ ናብ ገዳም ሸሂድ ኪድ ኣው ድማ ኣዝዩ ዓይቢ መንፈሳዊ ሰብ ቅድሚ ሕጂ እግዚአብሔር ዝተረኣየሉ ኪድ ምስ ብሸይ ፍቁር ክርስቶስ ተቐመጥ ካብ ሕብረቱ ድማ ክትመሃር ኢኻ እሺ ጎይታይ ከም ፍቓድካ ይኹን ኦ ለዋህ መድሓነይ ኣባ ኤፍሬም ሶርያዊ ፍቁር ጋሻኻ ይመጽእ ኣሎ ኣነ ኸኣ ቋንቋ ኣይፈልጦን ኦ ጎይታይ ንኽረዳድኦ ቋንቋ ግለጸለይ ብምምጽኡ ክሕጐስ ካብ ፍልጠቱ እውን ክመሃር በረኸቱ ኸኣ ክቕበል አሜን ክኸይድ እሞ ክቕበሎ ናብ ከምዚ ዝበለ ቅዱስ ሰብ እንጨይቲ ሒዘ ኸኣቱ ጽቡቕ ኣይኮነን እሞ ኣብዚ ደገ ክገድፋ እንቋዕ ብሰላም መጻእካ ኤፍሬም ሓወይ እግዚአብሔር ቅድሚ ንብረቱ ምእካብሲ ከም ዝርአካን በዚ ጥዑም ቃላትካ ከም ዝሕጐስን ርግጸኛ እየ ነይረ እግዚአብሔር ነዊሕ ዕድመ ይሃብካ እንታ ኤፍሬም ሓወይ እቶበል
እቶበል ቤት ኃጢአተኛ ብሸይ ሓውኻ ክትባረኽ ኤፍሬም መንዩ ናይቲ ክርስቶስ ተገልጸሉ ቤት ዝባረኽ እቶ አቦና ሰሙን ሙሉ እምበር ልክዕ ከም ደቃይቅ ሓሊፉ ብድሌተይን ተዝኸውን ዕድመይ ኩሉ ምሳኻ ክነብር ኣይምጸላኹን ግና ብዙሓት ፈለስቲ ደገፈይ ዝጽበዩ ኣለዉ ነዚ ሓላፍነት ክጸውር ኣምላኽ ይደግፈኒ ኣነ ብታሪኽካን ብቓላትካን ብጣዕሚ እየ ተሓጒሰ ኤፍሬም ሓወይ ካብቲ ንዓይ ዘይግባኣኒ ምብጻሕካ ከዓ ብዙሕ በረኸት ተቐቢለ ንስኻ ንዓይ ክትባርኻኒ ይደሊ ኣለኹ ብታሪኽና ኩሎም ግብፃውያን ኣቦታትን ብጸጋታቶም ብጣዕሚ ሕጉስ እየ ካብቲ ዓሚቕ ፍልጠትካ ድማ ብዙሕ ተማሂረ እግዚኣብሔር ምሳኻ እዩ ኤፍሬም ሓወይ ምስ ኩላትና ይኹን ብሸይ ሓወይ ንዕና ይክፋንወኩም እየ በስመ አብ ወወልድ ወመንፈስ ቅዱስ አሐዱ አምላክ በትርኹም ጨንፈር አውጽያ አባ ኤፍሬም በረኸትኩም እዩ አባ ብሸይ እዚኦም መዘከርታ ናይ መብጽሕካ ክሳብ ውሉድ ወለዶ ክትከውን እያ سلام أبا بشاي سلام أخي يخون برغتنا يا أبونا إفريم كقبل فقادو لاي أبونا إفريم عدم تمريسهم كيدوم بين كيدوم كركبهم وبرختهم كقبل تركبوا يتخليني خاز حوي بعمل دمنا تسعيني يخيدو برختهم كقبل عدل يا بالليل مالدي بزغنة أبونا بيم وحميم مالو أبا يوحنس كأكر يخاد اليوم مالو إلى مخم እግዚአብሔር ይባርክኩም ተፈደራትና ንጉስ ኢየሱስ ክርስቶስ ምስጋና ይሁን እግዚአብሔር ይባርክካ ዝወደይ እግዚአብሔር ይባርክካ ለዘሐላፊት ዓለም ስደፍኩዋ አፍታው ግንድ ዝተኸልከላ ስራውን ሰሪዳ ጨንፈር ዘውፅአ ገና ትእዛዝ ተባህለት ስፍራ ነይ ንበርዝ ወደይ ንስኻ ፍቕር ብሾይ ነዝንጉስ ዮሐንስ ሓደራኻ ሕራይ ኣቦና ዮሐንስ ንዓይ ብዙሕ ተጻዊሩኒ 12 ዓመት ሕማመይን ቃንዛይን ተጻዊሩ ዮሐንስ መልአኽ እምበር ሰብ ኣይኮነን ኣነ ሓጢኣተኛ ሰብ እየ ኣቦና ነዚ ዓብዪ ፍቕርኩም እውን ዝበቅዓኩም እግዚአብሔር ጸሎትኩም ይባርክኩም እንካ ንስኻ እውን ፍቕረይ ብሾይ ንስኻ እኮ ብርሃን ፀሓይ ኣብ ሰማይ ኢኻ ሓድሽ ኮኸብ ናይ ዝገዳም ድማ ኢኻ ቅድሚ ሓደ እዞም ደቂ ሕዳም ግዳስ ነገር ክነግረኩም ኣነ ክፍለይ መንበረይ ብኢደይ ይሃኒፀ ካብ ድኻመይ እንተዘይኮይኑ ከዓ ኣይበልዓኩም ልክ ከምቲ ትእዛዝ ወንጌል ዝብሎ ብርሃፅ ገጽካ እንጀራ ብላዕ ብጸጋ እግዚአብሔር ህይወተይ ክሳብ ሰዓት እዚኣ ዘጣዕሰኒ ነገር ይገበርኩ ናብ ጎይታዬ መድኃኒየ ኢየሱስ ክርስቶስ ክኸይድ ቀሪበ እግዚአብሔር ሓልኹም እግዚአብሔር ሓልኹም
هنسكم يدكفكم مساهم يغون أملاخي أملاخي سوعني مغنياتو تأساسك حلي هللويا هللويا سئلنا يفكر كإيسوس كريستوس زوتر مسخالو أبا بشوي كما علخا أبا يوحنس أنا سبحتونا كابتنا مجمر تاني لعلي كم زفكر كاي خويني رأينا له صبغ علخا فكر حوي انتاي كم نقبر كنقرنا عم انتي نهب እግዚአብሔር ጸሎት نعرق ننوح وان دما لصلوت نقحو شخا ملاك እግዚአብሔር ተገሊጹ ነስወከፎም በበይኖም ንኽነብሩ ሓበሮም እዚ ድማ ነቲ ናይ ድሕነት መንገዲ እግዚአብሔር ዝመደበሎም ንኽሞይጭኦ እዩ ولا واحد ጊዜ እግዚአብሔር ይባርኽኩም ትፈልጡ ዞም ደቀይ እዘን ዓመታት ኣብ ደብረ ሸሂድ ዘሕለፍክወን ቅድሚ ዝኾነ ሰብ ብዛዕባ ምስምዑ ንዝን ዓመታት እዩ እግዚአብሔር ዓስቢ ዝኸፍለን እግዚአብሔር ይበርታዕኩም ሕይወትኩም ድማ ይባርኽኩም ምእንቲ ፍቕሪ ቤተ ክርስቲያን ጐይታይን ኣምላኸይን ፍቁረይ ኢየሱስ ክርስቶስ መንፈሰይ ናባኻ ሓድጋ ኣለኹ ክቡርን ቅዱስን ኣቦና ብሸይ ዝዓረፍሉ ዕለት በለት 15 ወርሒ 7 417 ድሕሪ ልደተ ክርስቶስ እዩ ኣብ መበል 97 ዕድሜኦም ድማ ዓረፉ ዝተቐብሩሉ ቦታ ድማ ኣብ መናኢት ሳቐር ጥቓ ኣንሲና እዩ ብድሕሪኡ ብኸባቢ 3 ወርሒ ድማ ኣቡነ ፓውሊ ብዕለት 17 ወርሒ 10 417 ድሕሪ ልደተ ክርስቶስ ዓረፉ እነሆ ከም ፈቃድ እግዚአብሔር ክልቲአን ንጹሃት ነፍሳት ኣይተፈላለያን ኣብ መፋርቕ 5 ክፍለ ዘበን አርሳኒዮስ በዓል አንሲና ነትሬሳ ንአቡነ ብሸይ ናባርሻ ትበሃል ገዳም ከቀይሮ መደበ ኣብ መርከብ እናኸዱ ከለው ድማ እታ መርከብ ሬሳ ንአቡነ ጳውሊ ተቀቢሮሙሉ ዝነበረ ቦታ ደው በለት ነትሬሳ ድማ بسرعات العلم بغني نأبن بشي رسا أمبرو أب مفارق تشعي كفل زبان بوصو وقدوس أبونا يساب قدامي مبل 52 باتريارك اسكندريا نتن رسا اندغنا نام مركب على يبوان بمخنيات زدما عبي بعال تقبره منقصات قنام أبنو بشي بمسقانان زمارين تقبلوهم مسريساني أبنو بأولي جيرم دما بعبي كبري أبتي قدام أمبروهم كساب حجي ريسهم أوشتي اتي قدام يركب
ጸሎቶምን በረኸቶምን ምስኩልና ሕዝብ ክርስቲያን ይሁን ክብርን ግርማን ውዳሴን አምልኮን ለእግዚአብሔር አምላክ ሎምን ዘለዓለምን ይሁን አሜን። Thank you.